አጽርት ነጥብታት አስተንትኖ ማርቆስ አውሮሊዮስ፣ ትርጉም ሩፋኤል ተስፋ ሚካኤል። ማርቆስ አውሮሊዮስ ካብ 161 ክሳብ 180 ዓመተ ምህረት ንጉስ ሮማ ዝነበረ እዩ። ንሱ ኣብ ውሽጢ 9 ዓመታት ብዛዕባ ኣስተንትኖ ማለት ሜዲቴሽን ዝፀሓፎ ሰነድ ኣሎ። እዘን ስዕባ 22 ነጥብታት እምበኣር ጽማቕ ትሕዝቶ እትሰፊሕ ሰነድ እየን። ነዚአን ነጥብታት ኣብ ግብሪ እንተውዒልና ድማ ኣብ ህይወትና ለውጢ ኣብ ምምጻእ ዓብ ኣበርክቶ ክህልወን እዩ። ሓደ ርህራሄ ዘይብሉ ወይ ከዓ ገጽ ዝኸልእ ወይ ነቓፊ ሰብ ከጋጥመና ኸሎ፣ ከምዚ ዓይነት ሰብ ከጋጥመና ኸሎ ነቲ ጉዳይ ብኽልተ ሸነኽ ምርኣዩ ኣገዳሲ እዩ። ሓደ እቲ ርህራሄ ወይ ከዓ ገጽ ዝኸልአና ወይ ዝነቕፈና ዘሎ ሰብ ሓቅነት ክህልዎ ይኽእል እዩ። ከምዚ እንተኾይኑ ቁርምሪም ዘብለና ነገር የለን። ብኻልእ ወገን ድማ እቲ ዝነቕፈና ዘሎ ሰብ ብጌጋ ተረዲኡና ክኸውን ይኽእል እዩ። ኩልና ኣብ ህይወትና ብዙሓት ጌጋታት ከም እንፍጽም ኣብ ግምት ብምእታው ነቲ ብጌጋ ዝተረዳኣና ካብ ልቢ ነጺህና ብፍቕርን ቀጥታዊ ብዝኾነ መንገድን ኣብ ምንታይ ከም ዝተጋግየን ንገሮ። ነቲ ርእቶና ከይተቐበሎ እንተተረፈውን ክንቅዮሞን ክንርሕቆን ዘይኮነ ሓልዮቱን ርህራሄን ኢና ክንልግሰሉ ዝግብኣና። ከምዚ ዓይነት ግብረ መልሲ እንዳሃብካዮም መሊሶም ገጽ ዝኸልኡኻን ዝነቕፉኻን ኣዝዮም ውሑዳት ከም ዝኾኑ ንዘክር። ሰብ ዝበለ እንተበለ ዝገበረ እንተገበረ ጽቡቕ ተዛረብን ጽቡቕ ግበርን። ሰባት ብጌጋ እንተ ደኣ ተረዲኦምኻ ኣቀራርባኻ ምርምር። እቲ ጸገም ካብ ኣቀራርባኻ ክኸውን ይኽእል እዩ። ኣብ ዓለም ጠለምትን ሕማቓትን ዋላውን ክፉኣት ሰባት ክህልዉ ከም ዝኽእሉ ዘክር። ከምዚኦም ዓይነት ሰባት ኣየጋጥሙን እዮም ምባል ዕሽነት እዩ። ንኽፉእ ብኽፉእ ኣይትመልስ። ክፍኣት ሰባት ነቲ ጽቡቕ ግብርኻ ክቕይርዎ ይተፍቅደሎም። ከም ጸላኢኻ ዘይምዃን ግብረ መልሲ ጭውነት እዩ። ክልተ ኩሉ ነገር ኣብ እተረጓጉማ እዩ ዝምርኮስ። ዝጸልውኻ ንኽስታት ዝተርጎምካሉ ኣገባብ እምበር እቶም ክስታት ባዕሎም ኣይኮኑን። ኣብ እተረጓጉማ እቲ ምርጫ ናትካ እዩ። ክስታት ካሃስኻን ከይሃስኻን ኣብ ምርጫኻ ጥራይ ዝምርኮስ። ኣእምሮኻ እወታዊ ኣተሓሳስባ ከማዕብል ጸዓት። ምኽንያቱ ንስኻ እቲ ደጋጊምካ ትሓስቦ ኢኻ። ስለዚ ኣብ ኣእምሮኻ እንታይ ዓይነት ሓሳባት ክኽዘኑ ከም ዝግብኦም ምረጽ። ኣእምሮኻ ናይ ትቐጻሊ ትሓስቦ ሓሳባት ቅርጺ እዩ ዝሕዝ። ሰለስተ ኣእምሮና ኣብ ልዕሊ ኣካልናን ስምዒታትናን ጸብለል ክብል ኣለዎ። ክትገብሮም ዝግባኣካ ዘይገበርካዮም ብዙሓት እዮም። እዚ ዘረዳኣካ ኣእምሮኻ ከምቲ ዝድለይ ዓይ ከም ዘየለ እዩ። ሓደ ነገር ክትገብር ወሲንካ ዘይትፍጽሞ እንተ ኮንካ እቲ ዘለካ ጸገም ርዱእ እዩ። ኣካልካ እቲ ነገር ንኸይፍጽም ምኽንያት ይፈጥር ስለ ዘሎ እዩ። ትህኪት፣ ቃንዛ፣ ሕማም ኮነ ሽውሃት ምዕጻው ንባህሪኻ ክልውጡ ዕድል ኣይተሃቦም። እንተዘይኮነ ኣእምሮኻ ኣገልጋሊ ናይ ኣካላትካ እዩ ዝኸውን። እዚ ድማ ሓጎስ ምስኣንን ስቅያትን እዩ ዘስዕብ። እዚ ኩሉ ንኣእምሮኻ ስርሑ ክሰርሕ ዕድል ካብ ዘይምሃብ ዝመጽእ ጸገማት እዩ። ንኣእምሮኻ ስርሑ ክሰርሕ እንተ ደኣ ዕድል ሂብካዮ ጭዋን ለባምን ትኸውን። ኣርባዕተ ንቑሓት ንኹን። ንነገራት ብፍላጥን ብምኽንያትን ንግበሮም። ዝበዝሐ ግዜ ህይወትና ብሃውሪ ክትከይድ ኢና ንሓድጋ። በዚ መንገዲ ድማ ነገራት ከይሓሰብናሎም ኢና ንፍጽሞም። ይኣኽለና ስቕ ኢልና ብኸምዚ ክንጓዓዝ ኣይንኽእልን ኢና። ብዘይ ዕላማ ኣይንጓዓዝ። ንነገራት ተረዲኡናን ብፍላጥ ንፈጽሞም። ንኣእምሮና ብነቐፌታዊ ዓይኒ ንመርምሮ። ከም ቈልዓ ዲና ክንከውን ዘለና ወይስ ጨካናት ኢና? ከም እንስሳ ዲና ንጓዓዝ ዘለና ንነብስና ንሕተት? ከምኡ እንተኾይኑ እቲ ምኽንያት እንታይ እዩ? ንተግባራትና ንቈጻጸሮም እንተኾይንና፣ ብስርዓት ንሓስብን ንትግብርን እንተኾይንና፣ ብንጽጽር ድኻም ኣልቦ ህይወት ክንምራሕ ኢና። ምስ ግዳማዊ ክስተታት ሰላም ክህልወካ እንተ ደሊኻ ንውሽጢኻ ጠምት። ሓሙሽተ
ካብ ዓለማይ ንህደም ሰባት ብሓባር ክንነብር ኢና ተፈጢርና ንሓድሕድና ድማ ተማላላእቲ ኢና ምስ ከባቢኻ ዘለዉ ሰባት ንኸይትረሓቕ ዝከኣለካ ግበር ኩሎም ዘመዛዙኒ ሰባት ንሓደ ሕብረት ተማላላእቲ እዮም ኢልካ ተሓስብ እንተ ደኣ ኮንካ ሰባት ክትሕግዝ ከለኻ ግቡእኻ ከም ምዃኑ ዘይኮነ ክስምዓካ ዘለዎ ክሐጉሰካ እዩ ዝግባእ። ሰባት ዋላ ጌጋታት ይፈጽሙ ኣብ ልዕሊኦም ፍቕሪ ኣርኢ፣ ምኽንያቱ ኩሉና ንጋገ ኢና። ንናይ ሰባት ኣበርክቶ ወይ ተግባር ኣይተቋናጽብ፣ ምኽንያቱ ኩሉና ንናትና ተውህቦን ክእለትን እዩ ዘለና እሞ ምስቶም ተቋናጽቦም ፍልልይ ከም ዘይብልካ ተገንዘብ። ካብ ሰባት ምትብባዕ እንተ ደሊኻ ከባቢኻ ዘለዉ ተዓዘብ። ናይ ሓደ ሓይሊ ናይ ትኻልእ ምቕሉልነት ናይ ትሳልሳይ ድማ ለውሃት እዚኦም ኣብ ኢድካ ኸለዉ ካልእ ሃሰው ኣይትበል። 6 ንነብስና ኻባና ንላዕሊ ዝሓስበላ የለን። መብዛሕትና ካብ ማንም ሰብ ንላዕሊ ነብስና ንፈቱ ኢና። እንተኾነ ልዕሊ ንሕና ንገዛእ ነብስና ንብላ ኻልኦት ሰባት ኣባና ንዝህልዎም ርእቶ ኢና ዝያዳ ኣቐልቦ ንህብ። እንታይ ክትከውን ከም እትደልን እቲ ትገብሮ ንምንታይ ትገብሮ ኸም ዘለኻን ባዕልኻ ኢኻ ትፈልጦ። እንታይ ክትከውን ከም እትደልን እቲ ትገብሮ ንምንታይ ትገብሮ ኸም ዘለኻን ብኻልኦት ሰባት ክፍለጠልካን ርእቶ ንኽውሃበካን ኣይትብሃግን ኣይትጽዓርን። ንኽትምስገን ኢልካ ኣይትስራሕ። ንነብሶም ኣኽብሮ ዘይብሎም ሰባት ክትምስገን ምሕሳብ ኮንትነት እዩ። ስለዚ ቁኑዕን ትኽዝበልካን ኩን፣ ዘይኮንኳዮ ኣይትምሰል። ካብ ዘቝጸል ጸለ ዘረባ ተቖጠብ። 7 ነቐፌታ ንምቕባል ቁርባት ንኹን። ንነብስና ባዕልና ብንምህዞም ምኽንያታት እንዳቐሸሽና ካብ ቁኑዕ ነቐፌታ ይንህደም። ነቐፌታ ተቐቢልካ ሓሳብካ ምቕያር መርኣያ ስዕረት ወይ ክሳር ኣይኮነን። ሓሳብ ምቕያር ብጽልዋ መዘና ዝተደረኸ ክኸውን የብሉን። ብዘእምን መርትዖ ሓሳብካ ምቕያር መርኣያ ጭውነት እዩ። ብዝቐረበ መርትዖ ሓሳብ ምቕያርን ነቐፌታ ምቕባልን ብድልየትን ናጽነትን ዝትግበር ከም ዝኾኑ ዘክር። 8 ንናጽነትን ውንታን ሰባት ተቐቢልካ ኣብ ሓጐሶም ተጸንበር። ብናይ ሰባት ናይ ምዝራብ ናጽነት ባህ ክብለካ ንነብስኻ ኣለማምዳ። ንዕኦም ክትቈጻጸር ስለ ዘይትኽእል ንዕኦም እትህቦ ግብረ መልሲ ተቖጻጸር። ንሰባት ብጽሞና ስምዓዮምን እግርኻ ኣብ ጫሞኦ መእቲኻ ስምዒታቶም ትረዳእን። ኣብ ትሕቲ ሕጊ ዅሉ ሰብ ማዕረዩ ንዝብል ኣምር ደገፍካ ሃብ። ስልጣን ንብልሽውና ዝተቓልዐ ኸም ዝኾነ ዘክር እሞ ኣብ ስልጣን እንድሕር ደይብካ ንነብስኻ ፈትሽ። ካብ ውልቀ መላኽነት ርሓቕ። ናብ መቐስ ከይትቕየር ተጠንቀቕ፣ ምኽንያቱ እቲ መቐስ ቀታሊኻ ክኸውን ስለ ዝኽእል። 9 ንነብስና ክብሪ ንሃብ። ብእትፍጽሞም ነብሲ ወከፍ ተግባራት ንነብስኻ ክብሪ ትምህላውካ ስተብህል። ብእትፍጽሞም ዘለኻ ነገራት ጣዕሳ ስምዓካ እንተ ኾይኑ ንተግባራትካ ዳግመ ግምት ግበረሎም እሞ ከይኣመንካሎም ትፍጽሞም ንዝነበርካ ተግባራት ኣውግዶም። ንዅሉ ነገር ብዓይኒ መኽሰብ ኣይትጠምቶ፣ ምኽንያቱ መብጽዓታት ከም እትጠልምን ክብርኻ ኸም ዝጐድልን እዩ ዝገብረካ። ነብስኻ ባርያ ናይ ሰብ ወይ ውልቀ መላኺ ካብ ምዃን ሓልዋ። 10 ኣይነጕረምርም። ኣብ ስራሕና እውን ምን ኢና ይንበል። ኣብ ቅድመኻ ንዘሎ ስራሕ ብዘይ ምዕርምራም ፈጽሞ። ክትዓሞ ዓቕሚ እንተስኢንካ ሓገዝ ንምሕታት ኣይትሕፈር፣ ዋላ እውን ብውሽጥኻ ኣይተጕረምርም። 11 ዕንቅፋት እቲ መንገዲ እዩ። ገለ ሕማቕ ነገር እተጋጢሙካ ጽቡቕ እዚ ኣጋጢሙ ዘሎ እንታይ ጽቡቕ ዕድል ክኸፍተለ ይኽእል በል። እቲ ዘጋጠመ ሕማቕ ነገር ብኸመይ ከም ትትርጉሞ ስተብህል፣ ምኽንያቱ ከምቲ ኣቐዲሙ ዝተባህለ ካብቲ ዝተፈጥረ ነገር ንላዕሊ ንዕኡ ብኸመይ ከም ዝተርጎምካ የ ዘገድሰካ። እቲ ዝኸፍአ ነገር ኣእምሮኻ ንዝፍጠሩ ሕማቕ ነገራት ክለማመድ ክጅምር ከሎ እዩ። እዙኡ ኸዓ ስጉምቲ ንኸይትወስድ ዕንቅፋት ዝኾነካ ጸኒሑ ንባዕሉ ናብ ተግባር ክፍጸም ዘለዎ ይኸውን እሞ ኣብ መንገዲ ዝዕንቅጸካ ንባዕሉ ናብ መንገዲ ይቕየር። ዘጋጥመካ ዕንቅፋት ንባዕሉ ንኻልእ ዕድል መንገዲ ይኸፍት። ስለዚ ዝፍጠር ሓድሽ ክስተት ምስኡ ሓድሽ ዕድል ሒዙ ይመጽእ ከም ዘሎ ተረዲእኻ ተጠቐመሉ ደኣ እምበር መምስ ዘጋጠመ ዕንቅፋት ወይ ሓድሽ ክስተት ከተጕረምርም ኣይግባእን።
عصر تخلته تصابقو تفطراو خستاتيو نسخان عالم بزح تورد الله حمع نغير اي كهلون يخون عالم جنا بستفال عليه ملك عبل علاخا توردو غدات الله مسناخلاتن زحزنو فصاميتاتن اكلنا هيوتنا يوم نزخم قبلو سدو كابز حليفون هيوت ترغم زهوب نغرات يوم كل سب بزوم مسناخلاتن زحزنو فصاميتاتن استخبب ايو زوم مسناخلاتن زحزنو فصاميتاتن صحفتنا انت خوينم ويدما ابيد املاح انت داحل اليوم نعوم دو نخنبل نصلي له ابنت يلن انتي دا نعوم نمصوار عقم خبنا كنصلي زلنا زوم صقمات كغاطمنا خلو كمتي اب جمجم بحر زركب اخاوحنا خنكون زلنا زوم اخاوح نمعبل بحر نخيف ترزخ العقم يبلمن انت خوننا تزم تصفع معبل ناي مصوار عقم لوم عصر سلسته تصابقو مبرتعين ايو اما عدل كوينو زا اقاتيمو كادي خاتب لزلخا ويس صبو عدليو مدل دليي كويني اخاتب لا تصبيك حسبلو تصابقو انت زيهلو نيرو حيل ناي موطعنان تراي زيكونا هيوت نبعلاون مقالت مسعنا لا ابزا اقاتمنا مسناخل كمتكل كمزنبل زح ما عدل زيكونا خبرتعانن حيلو خوطعان نستخفتن لي صبو عدليو ندقاما ازي حما عدل زيكونه كبرت عنن حيل اخوص ان استخفت اللي يصبو عدليو عصر تربعته كل نقر قدم حجي تخسيتو نيرو كل زقات مكابو الدهوتات قدم حجي ابكال اوت زقات اميو مغنياتو والاكوا امنا وابرو حبرت سبن تكنولوجين كتسال معبالن تلو كونتا امرو سبقنا يتغيرن مسا مدي زور ويتزور عاركي يتقلم اب صراح كركب زقبو عبيت تترف وزته ازوم كلهم قدم حجي كالو السبات حليفو موميم اب كندا اب لعلب استطعصو تقوهن تسقرقرن متون قبرا ملس بمهاب اب كالو اتاقر دست نقرات مدهاب يحشكا قدم حجي نزوم زقاتو متساقامات متونو زحلفة قبرا ملس زهابو سبات ام منتاي كونتات كم زودقو زكر كم ام ديهات كون تدلي اي فالكان بانصار زي ابلع لستقلصه توم بدهوتات حزوم الكا ابز موصو خالوت عدلات اتوكرو غبر سلاذ نسخه ازوم بدهوتات حزوم الكا ابز موصو عدلات ام مراص طرايو غري خا خون زلوو اتمرچا هاغن اب غبراونت تمركوس خون اللوو عصر تحمشته اتحساس بانان منجدنان غبراونت يحلوو مساب قدمنا زلو صقيتنا نسراح علاما يحلخا انفت كاي تسحات አም መብጻዓታትካ ጽና አብትኽት ፍጽሞ ዝወጥንካዮ አተክሮ ግበር ስምዒታትካ ናአምሮሃ ከይዕብሉሎ ተቋጻጸሮም ንነብስሃ ካባድለይት ዘይኮን ሐሳባትን ስምዒታትን ሐራ ግበራ አድለይት ዘይኮን ሐሳባትን ስምዒታትን ንመጻኻ ኩስኑ አይተፍቅድ ናአካላዊ ተፈጥሮን ባህሪያቶም ናይ ተቀበለም ምክንያቱ ዋልሓንት ተምጾለውጥ የለን እኳዳ ኽትቅይሮም አብትኽል ቅንዕና ክብረት ተጻዋርነት مقللنت عتب مخان كالؤتن لبونان چونتن زهفتو منقرات اتوكير كاسراح عصر تشدشته ابتحق تغيطنا نسراح نزمتسنا تقاومو دما تدالينا نسناح كتقبرو زدلخا جيغان تخويني تقبرو كتبلو زدلخا حقنتن تزيبولو اي تزارب اتقبرو نقر مسقانا وينا ادان مركاب انتخوينو اي تقبرو لبونان چونتن زلوو تسرح انتالليخا ناي سبات قبرة مرسي اي تقلو بلو ناي سبات حماق قبرة مرسي كافت تفصمو زلخا دق النت كوتس اكا عدل اي تحبو تقبرو خلو بعوت كزازة ما يتصبه هاق اناخا نتصبو انتو نيرو والاو ناي سلتكا نفتناخا واقا حبو اب سلطان انتو الليخا والا تصبو قبر بقلة سبات كتسلا تغليخا نعوم نمحو قواسي الكاقن منقدخا يتسحات عصر تشوعاته سرحنا نسرح فرحنا وقد تخيل كهيوت كامراح سرح كابخال اسبات تدرخ يخن سرح كخت عايخلخا تخكل دي ويجيغا ابزبل امر تومركيس كامبر كم صون زغل كساران داستن تنكا غزي خاي تباخن عصر تشمونته هيوت حصاريا مود ما يمصنالو حنساب نحوار نفتحاونت نحقي نتبعات نفسه قطعتن قنعنا نسعب
ክትዛዝሞም ዝግበኣካእሞ ዘሰጋግርካዮም ጉዳያትን ዘባኸንካዮም ዕድላትን ዘክር እሞ ኣብዛ ዓለም ክንደይ ግዜ ኸም ተረፈካ ኣብ ግምት እቱ። ካብ ካልኦት ሰባት ውዳሰይ ትጸበ፣ ንስራሕካ ኣይተደናጕዮ። ሎሚ ግብራዊ ስጉምቲ ውሰድ። መወዳእታ ዘይብሉ ዓመታት ዘለካ ይምሰልካ። ንዝሓለፍካይ ህይወትካ ከም ምዉት ቈጺርካ ንዘለኻይ ሓድሽ ህይወት ብግቡእ ንበረሉ። ዋላ እኳ ዝወጠንካዮ እንተ ዘይሰለጠ ተስፋ ኸይቈረጽካ ትሑት ኩን። ዝከኣለካ ሓግዝ፣ ንኣምላኽካ ተማዕዘዝ። ልክዕ ውስንነት ዓቐን ቁመትካ ዝተቐበልካ ህይወት ኣብ ልዕልኻ ንዘንበረቶ ደረቱን ተቐበሎ። ሞት ንዅሉና ኽመጻና እዩ። ጽሑፍትኻ ከምኡ ስለ ዝኾነ ግን ሎሚ ብድፍረት ስራሕካ ኻብ ምስራሕ ክዕንቅጸካ ይብሉን። 19 ምስተዓንቀፍና ናብ ንቡር ንኽንምለስ ንለማመድ። ክንዲ ዝለበምካ እንተለበምካ ኣብ ህይወትካ ምዕንቃፍ ክንናገፋ ይንኽእልን ኢና። ክትዕንቀፍ ከለኻ ኣብ እዛንካ ኢድካ ኽትህብ ንዝደወለልካ ቓጭላይ ትስማዓዮ። ሎሚ ካልእ መዓልቲ እዩ። ክብርን ረኣይሎይ ረኣይሎይ ንምባልን ንምኽኒነት ወይ ከዓ ብምኽንያት ንምንባር ዕንቅፋታት እዮም። ክብርን ረኣይሎይ ረኣይሎይ ንምባልን ካብቲ ተዓዮ ዘለኻ የጓናድቡኻ ጥራይ ዘይኮኑ እቲ ኽትረኽቦ ኽብሪ እውን ግዜያውን ዋጋ ዘይብሉን እዩ ዝኸውን። 20 ንነገራት ንመርምር፣ ንሰባት ብዓይኒ ሕግን መትከላትን ምዘኖም። ንነብሱ ብዝኹንን ሰብ ክትውደስ ደስ ዶ ይብለካ? ንነብሱ ክሐጉስ ንዘይደሊ ሰብ ከተሐጉስ ምደለኻ ዶ? ዝጻረፉን ጽልእ ሰብ ዘለዎም ሰባት ኣተኲርካ እንተ ተዓዚብካ ንዖም ክትምስጥ ትገብሮ ፈተነ ከንቱ ኸም ዝኸውን ክስቁረካ እዩ። ይኹን ደኣ እምበር ሰባት ከም ምዃኖም መጠን ዝግባእ ኣኽብሮት ክትልግሰሎም ኣለካ። ኣብ ዝኾነ ኣጋጣሚ ንሓቂ ከምቲ ዝተረኣየካ ብትሕትናን ምቕሉልነትን ተዛረቦ። 21 ንዋታዊ ሃብቲ ከም ጽቡቕ ወይ ከም ሕማቕ ኣይንውሰዶ። ንዋታዊ ሃብቲ ንበይኑ ጽቡቕ ወይ ሕማቕ ኣይኮነን፣ ኣጠቓቕሙኡ እዩ ሕማቕን ጽቡቕን ዝገብሮ። ጽቡቕ ዝብል ቃል ንዋታዊ ሃብቲ ክንጥቀመሉ ኣይንኽእልን ኢና፣ ምኽንያቱ ብዙሕ ሃብቲ ምኽዕባት ንህይወትና ኽዘራርጎ ስለ ዝኽእል። እቲ ናይ ብሓቂ ጽቡቕ ዝብሃል ልቦና ወይ ደግነት እዩ። ንዘለካ ሃብቲ ብግቡእ ተጠቐመሉ። ሃብትኻ ንዓኻ ክቈጻጸር ዕድል ኣይትሃብ። ሃብትኻ ምሉእ ብምሉእ ክበርስ ከም ዝኽእል ፍለጥን ተዳሎን። ንዘይብልካ ኸም ዘይተፈጥረ ሕሰቦ። እቶም ኣብ ኢድካ ዋጋ ትህቦም እንተዘይህልውኻ ነይሮም ክሳብ ክንደይ ከም ትህንጠዮም ሕሰብ። እንተኾነ ካብቲ ዝግብኦም ንላዕሊ ዋጋ ክትህቦም እንተጀሚርካ ክትስእሎም ከለኻ ከጉህኻ ስለ ዝኽእሉ ተጠንቅቐሎም። 22 ነስተብህል ኣገደስቲ ባህርያት ለባም ሰብ ልግሲ ግብረ ሰናይ ምቕሉልነት ንኸተጥርዮም ጸዓር። ኣብ ስራሕ ትዕግሥቲ ይሃልኻ። ስራሕካ በዕልኻ ዕየዮ። ብውሑድ ንምዕጋብ ተለማመድ። ኣብ ናይ ካልኦት ሰባት ጉዳይ ኢድካ ኣይትእቱ። ምሳኻ ንዝተጋጨው ቕሩባት ኣብ ዝኾኑሉ ሰላም ፍጠር። ነብስኻ ግታእ፣ ኣንፈትካ ኣይተጥፍእ። ስምዒታትካ ንትህቦ ፍርዲ ኸይጸልዉ ተቋጻጸሮም። ክብርኻ ዘይትንክፍ ህያብ ተቐበል። ረኣዩ ለይከበልካ ለግስ። ንኣንጸባረቕቲ ነገራት ዋጋ ይትሃብ። ካብ ክትሰርሖ ዝግባእካ ንኽትሃድም ግዜ የብለይን ኣይትበል። ንሰባት እቲ ዝግብኦም ክብሪ ሃብ። ንሓባራዊ ረብሓ ንዘንቀዱ ሰባት ጽኒልካ ስምዓዮም። ኣብ ዘየድልዩ ጉዳያት ሸንኰለል ኣይትበል። ንሰባት ብዘይ ምቁራጽን ቀጻልን ኣይትኣርሞም። ኣድላይ ኣብ ዝኾነሉ እዋን ምስ ክኢላታት ፍልሊ ክህልወካ ንቡር እዩ። ብዛዕባ ለባም ሰብ ምዘራብ ኣቋሪጽካ ንባዕልኻ ለባም ኩን። ማርቆስ ኣውሮልዮስ ትርጉም ሩፋኤል ተስፋ ሚካኤል።